سلامتنا تقبلوا فنونا بمكتال تركب زخبركم تعذبتنا كما يتوعلوا نلومي سوني 15 تحساس فرق معلتن فرقان استدالوه هاجراون زيناتات حيزلكم قريبه زلخم ماكدا حغوسين مكتالكم بخبرنا عندكم بقندي ارست زينا فيلم للعلي حد ورحي زقصله سبورتاوي ودرات ازي مكتتال سيمين معرب دوبات تمالي بوع منفس تزازيمو محبر ايرترو جيرمان بمخنيات قنيات حدش عامتن بعلدتن مرئت بازار وديبوم أبزواجش باركا مهرتي حرشة بعينة متأنن معبايس تتكبر مدباتن قسقاسون تجمجمون أب ديمقراطية ريبابليك كونغو بزكاية زلو جيجت أوشت إكلت سامنتات اللي علي فرق مليون تمازابيلهم تشاينا مس سعودية عرب زلوا كل ميديا وزمدناتات مسفح كم تسرح فليتام أموركوز وقع برتع زناب زسعبا حدقا علالق سبعون واتاون كسرتا توريدون زرزر زينا نعلي لحاد ورحي زقصلنا حمشت عينتات سبورت زتقللن سبورتاوي وددرات ازي مكتتال سيمين معرب دوبات تمالي بوع منفس اب كتمات سنه تزازيمو وكيل إيرينا مانيل تسفاي زدالو صبصبالو فرتنا عندهم كتقربيا كاب 10 حدار نلعل حدا ورح زقصله سبورتاوي وددرات ازي مكتتال سيمين معرب دوبات ب10 4 تحساس اب كتمات سنه بوع منفس تزازيمو اتمزاز مسن سرعات ازاز ماكل سلطنا حيلتات مكلخال إرترا ميجر جنرال رمضان عثمان أولياي ازاز از معرب برغادير جنرال ايو فسحيه حليباي حلقه استاف از معرب برغادير جنرال صحيه مكنن ازاز ماكل سلطنا هاغراو اغلغلوت كولونيل دبساي غدا ازاز از مكتتال سيمين معرب دوبات كولونيل يوناس بوص املاخ اما حدار نوزبات سنه اتو سيوم غبر يسوس كم اون بركت زبلو افكرت سبورت نبرت كتمات سنين ترخيبهم نيروم استاف حبريتان غوسكواسن از مكتتال سيمين معرب دوبات اتو تكي ولد ميكائيل ابزورو صبصاب علامات وددرات امونغو اهرتات سبورتاو منفس نمبربار امنسيات فقرن حدنت نمخسكواسن نمسراصن نقحات منسيات نمبراخن اكلاو بقعتهم نمحيالن كمون نتئز وكيلوم اب سبورتاو وددرات منستر مكلخال تساتف تጻوتي نمملمال كم زتقالل غليصوم اب تحمشت عينتات سبورت مالت كعسو اغري كعسو مربب اتلتيكس ጨመቶ ተخصن ቸዝን ዘጠቃለለ ውድድራት በድምር ለ550 ስፖርተኛታትን አካያትን ከምተሳተፉ በመحبار ንስተንጸባረቀ በቅዓትን ዲሲፕሊንን ሞግዚሱም ኣብ ስፖርታዊ ውድድራት በሐፈሻ ጋንታ ማዕሎባ ጎብለል ኮሚታ አሞዳታ በባህላው መሰናዶ አብዝደመቀ መዛዝም ስነ ስርዓት ንዑታትን ነቲ መደባ ምዕዋት አበርክቶን ዝገበሩን ሽልማትን ናይ ምስጋና ወረቀት ምስክርን ተዓዲሎም محبر إيرترو جيرمان بمخنيات قنيات حدش عامتن بعلدتن كاب 11 كساب 14 تحساس أباسمرا مرئت بازار وديبو زين هزبي كفوت كوينو زغني مرئت سرحت كايلا معلما عنقي فتلي قربتن لخان استفلالي عينتات مقبي لعلي 5 عامت زغصر نبرت كمون كداونتن جاماتاتن زتقالل منبارو أكايد سرح محبر إيرترو جيرمان أتو ساميل برهانة أم مخفتي سنسرعت قليتو أبتي محبر حلافي باهلي سبورتن تمرتن أتو التسفا ميكائيل بوغانو امونغو ايرتران جيرمان نزلو محبراون بهلاون متسسار مسفحن معمقن كما مرخبي دلدل كوين كامسراح را انت الاخن محبرهم كم زخونه حبيرو امباسادور فدرالي ريبابليك جيرمان ابي ايرتران مستر توراف بيلز دمانتي مرئتن زودبو اكلات بمسغان اتي مدب اب مونغو كلتين هاجرات بهلاوي ملوات ان مكياد باب زرحو كخون زلو صنعمنت غليصوم أب زواجش باركا مرتي حرشة بعينة المتأنن معبايس تتكبر مدباتن قسقاسون تجمجمو وكيل إيرينا كداوي تولد زدالو زينا وتصبصبالو دانايت كتب الهوت كتوربيام
ኣብ ዞባ ጋሽባርካ ምህርቲ ሕርሻ ብዓይነትን መጠንን ንምዕባይ ኣብ 2025 ብተሳትፎ መሻርክቲ ኣካላትን ኮምን ዝተተግበረ መደባትን ገስጋስን ብምግምጋም ኣብ ናይ መጻኢ መደባት ዝዘተየ ኣኼባ ብ11-12 ታሕሳስ ኣብ ባሮንቱ ተኻይዱ ሓለፍቲ ኣብያተ ጽሕፈት ሕርሻ ኣብ 16 ዞባታት ኣብ ዘቕረብዎ ጸብጻብ ማእዛዊ ምግቢ ንኩሉ ኣብ ኩሉ ብዝብል ሸቶ ንምስማር ዝዓለመ መደባት ብሓፈሻ ንጥፈታት ምዕቃብ ማይን ሓመድን ኩነታት ማሕረስን ዝተሓፍሰ ምህርትን ከምኡውን ረብሓታት ቤት ትምህርቲ ሓረስቶ ኣብ ግራት ሓረስቶት ንተጠቃምነት ባህርያዊ ድኩዕን ዝምልከት ሰፊሕ መብሪ ሂቦም ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ክራማት 2025 ኣስታት 60 ሚእታዊት ካብ ጠቕላላ ስፍሓት ክሕረስ ዝኽእል መሬት ከም እተሓርሰ ብምጥቃስ ኣብ መብዛሕትኡ ከባቢታት ዝናብ ኣብ ርእሲ ምድንጓዩ ኣብ ወርሒ ሓምለ እኹል ዝናብ ብዘይምውቅዑ ስፍሓት ዝተሓርሰ መሬትን መጠን ዝተሓፍሰ እቶትን ካብ ናይ ዝሓለፈ ዓመት ከም ዝነከየ ኣብሪሁ ብዘይካዚ ካብ ጠቕላላ ዝተሓርሰ ስፍሓት ልዕሊ 221,000 ሄክታር ብመሰል ተጠቃምነት ልዕሊ 49,000 ሄክታር ድማ ብንግዳዊ ክረምታዊ ሕርሻ ከም እተሓርሰ ብመስናዊ ሕርሻ ካብ ዝለምዐ ልዕሊ 6,400 ሄክታር ከዓ ልዕሊ 1 ሚልዮን ኩንታል ኣሕምልትን 226,000 ኩንታል ፍረታትን ከም እተሓፍሰ ከምኡውን ሓደስቲ ዲጋታት ከም እተሰርሓ ተሓቢሩ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመር ኣምለሶም ብወገኑ ኣብ ዞባ ጋሽባርካ ንዘሎ ሕርሻዊ ጸጋታት ኣብ ግምት ብምእታው ልዑል ሕርሻዊ ፍርያት ክርከብ ትጽቢት ከም ዝግበር ብምጥቃስ ብሰብ ሞያ ሕርሻ ምስ ኩሎም ማሕበራት መንግስቲ ተዋሃሂዶም ንሓረስቶት ማእከል ዝገበረ ተለካዕ መደባት ከተግብሩ ኣተሓሳሲቡ ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘ ምቓል እኹል ዝሕረስ መሬትን ሞያውያን ሕርሻ እኳ እንተለዉ መጠን ዓመታዊ ፍርያት ከምቲ ትጽቢት ዝግበረሉ ከም ዘይኮነ ብምጥቃስ ዝርግሐ ሰብ ሞያ ሕርሻ ናብ ምምሕዳራት ከባቢ ክባጻሕ ኣወዳድባ ንጥፈታት ምዕቃብ ማይን ሓመድን ክኽለስ ከምኡውን ንሓረስቶት ግርሆኦም ናይ ምድልዳል ሓላፍነት ዘሰክም ሜላ ክተኣታቶ ምዃኑ ሓቢሩ ሃማት ጨንፈር ዞባ ደቡብ ትግባር ናይቲ ኣብ 2025 ክዕመም ዝተወጠነ መደባት ስራሕ ዝግምግም ኣኼባ ብ11 ታሕሳስ ኣብ ሰንዓፈ ኣካይዱ ሓላፊቲ ጨንፈር ኣቶ ግርማይ ገብሩ ኣብ ዘስምዖ ቃል ሕሉፍ መደባት ብደቂቕ ምግምጋም ብልጫታት ከዓቂብካ ዝበረኸ ውፅኢት ንምምዝጋብ ወሳኒ ከም ዝኾነ ብምሕባር ንጹር ራእይ ዘለዎም ብቕዓት መንእሰያት ንምኹስኳስ ኣብ ዝካየድ ዘሎ ጻዕሪ ኩሉ ኣካል ሕብረተሰብ እጃሙ ከበርክት ጸዊዑ ኣብቲ ገምጋም ብዝተፈላለያ ውዳቤታት ዝተተግበረ መደባት ፖለቲካዊ ንቕሓት መንእሰያት ንምሕያል ዝተወደበ ኣስተምህሮታት ንጥፈታት ምህዞን ሰንዓን ከምኡን ስፖርታዊ ውድድራትን ቅነ መንእሰያትን ዝምልከት ጸብጻባት ቀሪቡን ተዘቲሉን ተሳተፍቲ ኣብ መወዳእታ ንቕሓት መንእሰያት ንምብራኽን ቁኑዕ ማእዝን ንምትሓዝን ዝሰላሰል መደባት ክድፋሉ ሕፅረት ክለባት መንእሰያትን መሰልጠኒ ማእከላትን ፍታሕ ክናደየሉ ኣብነታውያን መንእሰያት ዝተባብዕሉ መንገዲ ክፍጠር ብደረጃ ንኡስ ዞባታት ተጀሚሩ ዘሎ ፌስቲቫላት ድማ ክቕጽል ዝብል ርእይቶታት ኣቕሪቦም ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸከር ኣብ ዘስምዖ መዛዘ መቓል ምእላይን ምኹስኳስን መንእሰያት ሓላፍነት ናይ ኩሉ ስለ ዝኾነ ናብ መንእሰያት ዘቐንዐ ወፍሪ ኣብ ክንዲ ብተናጸል ብውህደት ምዝካየድ ዝያዳ ኣድማዒ ከም ዝኸውን ኣዘኻኺሩ እዚ ከምዚ ኢሉ እንከሎ ተሳተፍቲ ኣብ ንኡስ ዞባ ሰንዓፈ ዝርከብ ታሪኻዊ ቦታታት በሎ ከለው መጠራን ከስከሰን ከም ዝበጽሑ ወኪል ኤሪና ሓቢሩ ኣብ ዞባ ማእከል ኣፍልጦ ቱሪዝማዊ ጸጋታት ንምዕባይ ዝሕግዝ ጎስጓስ ብ12 ታሕሳስ ንኣባላት ማሕበር ወነንቲ ታክሲ ተኻይዱ ኣብ ክፍሊ ቱሪዝም ሓላፊት ሓበሬታን ጎስጓስን ወይዘሮ ኤልሳ ርእሶም ኣብ ዝሃበቶ መግለጺ መራሕቲ ታክሲ ቅድመ ግንባር ኢንዱስትሪ ቱሪዝም ምዃኖም ጠቒሳ ኣብ ዝህቦ ኣገልግሎት ዓሚቕ ፍልጠት ንኽህልዎም እቲ ኣስተምህሮ ከም እተወደበ ኣብሪሃ ምልከት ኣህግራውያን ቋንቋታት ምህላው ብቑዕ ኣፍልጦ ጸጋታት ቱሪዝም ሃገርና ምውናን ሞያውያን ስነ ምግባራውን ክብርታት ምቕዳም ሃገራዊ ረብሓ ከምኡውን ሕጋዊ ንጥፈታት ምክያድ ገለ ካብቶም መራሕቲ ታክሲ ከማልእዎም ዝግቡእ ረቑሒታት ከም ዝኾኑ ኣብሪሃ ኣባል ማእከላይ ቤት ጽሕፈት ሚኒስትሪ ቱሪዝም ኣቶ ፍጹም ገብረስላሴ በወገኑ ቱሪዝም ብተሳትፎ መሻርክቲ ኣካላት ዝምዕብል ኢንዱስትሪ ምዃኑ ብምሕባር መራሕቲ ታክሲ ዓብዪ እጃም ስለ ዘለዎም ብቑዕ ኣገልግሎት ክህቡ ምዒዱ معقابن مفلاتن توريزماو ጸጋታት ናይ ኩሉ ዜጋ ሓላፍነት ምዃኑ ዝጠቐሰ ኣብ ወንበር ማሕበር ወነንቲ ታክሲ ዞባ ማእከል ኣቶ መንግስ ጊላ ሚካኤል ድማ ንቱሪዝማዊ ጸጋታት ዝጸልቡ ነገራት ክርከቡ ከለው ወነንቲ ታክሲ ቁልጡፍ ሓበሬታ ኣብ ምሃብ ምትሕብባሮም ከዛይዱ ኣዘኻኺሩ ተሳተፍቲ ኣብ ዝሃቦ ርእይቶ እቲ ጎስጓስ ኣብ ምምዕባል ጽላት ቱሪዝም ኣገዳስነቱ ልዑል ብምዃኑ ብዝተወደበ መልክዕ ክካየድ ተላብዮም ኣብ መደምደምታ ኣብ ክፍሊ ቱሪዝም ሓላፊ ጨንፈር መጽናዕትን ምክትታልን ኣቶ ሚካኤል ፀሐየ
ምክትታት ቱሪዝም ንምድፋዕ ዝግበር ፃዕሪ ብዘይ ንቑሕ ተሳትፎ ሕብረተሰብ ብሓፈሻ ናይ ወነንቲ ታክሲ ድማ ብፍላይ ክሰምር ስለ ዘይክእል ኩሉ ዜጋ እጃሙ ከበርክት ፀዊዑ ጨንፈር ማሕበር መምሃራን ዞባ ማእከል ካብ 7 ንኡስ ዞባታት ንዝተዋፅኡ 37 ደቂ ኣንስትዮ ዝርከብኦም 231 መምሃራን ካብ 10 ክሳብ 12 ታሕሳስ ኣብ ሓፈሻዊ ኣምራት ኣካላዊ ብቕዓት ዘተኮረ ስልጠና ሂቡ እቲ ዝተዋሃበ ስልጠና ብክልተ ሓሳብን ግብርን ዝተሰነየ እዩ ነይሩ እቲ ስፖርታውን ክኽተልዎ ዘለዎም ስርዓተ ኣመጋግባ ቀዳማይ ረድኤትን ኣጠቓቕማ ሜዳን ዝብሉ ኣርእስታት ዘጠቓለለ ስልጠና ብመምህር መንግስቲ ኣብ እምባዬ ካብ ክፍሊ ሓፈሻዊ ትምህርቲ ጨንፈር ምድላው ካሪኩለም እዩ ተዋሂብዎም ኣብ ክፍሊ ሓፈሻዊ ትምህርቲ ሓላፊ ጨንፈር ምድላው ካሪኩለም መምህር ዳንኤል መንግስቲ ኣብ ዘስምዖ ቃል ዕላማቲ ስልጠናን መምሃራን ስልጠናታት ኣካላዊ ብቕዓት ብምሃብ ነቲ ዓውደ ትምህርቲ ማዕረ ካልኦት ዓይነታት ትምህርቲ ንምሕያሉ ምዃኑ ገሊጹ ኣብ ሓውሲ ከተማ ገለዓሎ ኣገልግሎት እትህብ ዘላ ቤት ትምህርቲ ስዊ ኢብራሂም ሓቢብ ተሳታፍነት ተምሃሮ ምስ ዝሓለፈ ዓመት ክናጻጸር ከሎ ብኣስታት 15 ሚእታዊት ዕቤት ከም እተመዝገበ ርእሰ መምህርታ ቤት ትምህርቲ መምህር ኣሕመድ ዑመር መሐመድ ገሊጹ መምህር ኣሕመድ ኔሪና ብዛሃቦ ሓበሬታ እታ ካብ መባእታ ክሳብ ካልኣይ ደረጃ ኣገልግሎት እትህብ ዘላ ቤት ትምህርቲ ኣብ ዝሓለፈ ዓመት 32 ሚእታዊት ዝነበረ ተሳታፍነት ደቂ ኣንስትዮ ናብ 38 ሚእታዊት ክብከም ዝበለ ብርሂቡ ሕፅረት መምሃሪ ክፍልታት ንምቅላል ተወሰኽቲ ክፍልታት ይህነጽ ከም ዘሎ ዝጠቐሰ መምህር ኣሕመድ በብእዋኑ ዝግበረሎም ዘሎ ናይ ሰደቓን ካልእ ሓገዛትን ኣብ መስርሕ መምሃርን ምስትምሃርን ዓብዪ ግደ ይገብር ከም ዘሎ ኣረዲዩ መምህር ኣሕመድ ብተወሳኺ ትምህርቲ ንዓበይቲ ኣመልኪቱ ኣብ ዝሃቦ መብርሂ ንቕሓት ሕብረተሰብ ኣብ ትምህርቲ ንምብራኽ ጎስጓሳት ከም ዝተኻየዱ ከም ውፅኢቱ ድማ ኣብዚ እዋን ክልተ ንቑጣታት ተኸፊተን ኣገልግሎት ይህባ ከም ዘለዋ ብምምልካት ተሳትፎ ደቂ ተባዕትዮ ትሑት ስለ ዘሎ ሓያል ስራሕ ይጽበዮም ከም ዘሎ ኣነጺሩ ተምሃሮ ብወገኖም ብዝተኻየደ ዝተዋሃደ ጎስጓሳት ዝተተግበረ ደገፋትን ተሳትፎ ደቂ ኣንስትዮ ኣብ ምብራኽ ጽልዋ ከም ዝነበሮ ብምግላጽ ኣመጻኢ ብዝሰፍሐ ክቕጽል ተላብዮም ኣብ 2012 ናብ ካልኣይ ደረጃ እትሰጋገረት ቤት ትምህርቲ ስዊ ኢብራሂም ሓቢብ ሎሚ ዓመት ካብ መምሕዳር ከባቢታት ባሕሪ እንገላ ዓዳይቶ ድልሑን ገለዓሎን ዝመጹ 187 ደቂ ኣንስትዮ ዝርከብኦም 705 ተምሃሮ ተቐቢላ ኣገልግሎት ትህባላ ዝስዕብ ዜና ሃገራት ወፃኢ እዩ ኣብ ዜናታት ወፃኢ ኣብ ምብራቃዊ ሸነኽ ዴሞክራሲያዊት ሪፐብሊክ ኮንጎ ብዝካየድ ዘሎ ዕጥቃዊ ግጭት ኣብ ውሽጢ 2 ሳምንታት ጥራይ ልዕሊ ፍርቂ ሚልዮን ሰባት ከም እተመዛበሉ ጸብጻባት ውድብ ሕብራት ሃገራት ገሊጾም ልዕሊ 100,000 ካብኣቶም ቆልዓውት ብምዃኖም ዝገለጹ ሕብራት ሃገራት ዝበዝሑ ናብ ጎረቤት ሃገር ብሩንዲ ይሃድሙ ከም ዘለዉ ኣረዲዩ ዝበዝሑ ተመዛበልቲ ነበርቲ ኣውራጃ ኪቡ ምዃኖም ዝሕብሩ ናይ ቀረባት ዓዘብቲ እቲ ግጭት ብዝሰፍሐ መልክዑ ይቕጽል ስለ ዘሎ ቁጽሪ ተመዛበልቲ ብናህሪ ክዛይድ ከም ዝኽእል ሚቶም ዴሞክራሲያዊት ሪፐብሊክ ኮንጎን ሩዋንዳን ነቲ ግጭት ብሰላም ንምዕራፍ ብመንጎኘት ኣሜሪካ ኣብ ፈለማ ናይ ዝወርሒ እዚ ውዕል ሰላም እኳ እንተኸተማ እቲ ግጭት ካህድእ ከም ዘይከኣለ ይጥቀስ ሩዋንዳ ነቲ ውዕል ኣብ ምኽባር ተረኣት ትፃወት ከም ዘየለያዩ መንግስቲ ዴሞክራሲያዊት ሪፐብሊክ ኮንጎ ዝኸስስ ብ11 ታሕሳስ ስትራቴጂካዊ ከተማ ዝቆጻጸር አንሳር ሰራዊት መንግስቲ ኮንጎ ዕጥቃዊ ቃልሲ ዘካይዱ ዘሎ ዕጡቕ ተቃዋሚ ሓይሊ M23 ቃልሱ ብዝሰፍሐ መልክዑ ከም ዝቕጽል ይሕብር በምህላው ቅልውላው ተሃገር መሊሱ ክዓርግ ከም ዝኽእል ይግለጽ ህዝባዊት ሪፐብሊክ ቻይና ምስ ስዑድ ዓረብ ዘለዋ ኩሉ ሜድያዊ ዝምድናታት ንምስፋሕ ከም እትሰርሕ ኣፍሊጣ እዚ ዝተገልጸ ሚኒስተር ጉዳያት ወጻኢ ቻይና ዋንጊዩ ትማሊ 14 ታሕሳስ ኣብ ከተማ ሪያድ ምስ ላዕለዎት ሰመዚ ስዑድያ ብዘካየዶ ዝርርብ እዩ ምዕሩይ ቁጠባዊ ዲፕሎማሲያውን ፖለቲካውን ዝምድና ክልቲአን ሃገራት ጽቡቕ ገስጋስ የርኢ ከም ዘሎ ዝጠቐሰ ሚኒስተር ዋንጊዩ ንምዕባሉ ዘኽእል ርክባት ክብክብል ምዃኑ ገሊጹ ቻይና ቀንዲ ቁጠባዊት መሻርክታ ምዃና ዝገለጸት ስዑድያ ብወገና استراتيجيكاوي زمدنا نبدنفع زلوا قربنت أرجعيتا إذا خمسين كله أبتركب أب ممعبال ساعات وفري توريزمن بهالن زتكورس ممعت كم زخت محبيران تشاينا سعوديان كدمي 10 عامات على لي استراتيجيكاوي ممعت كم زخت مات سبعة يردو كلتين هاجرات أب 2024 أستات 110 بليون دولار زجمت نقداو ملوات كم زكايدا زحبرو سبعة اتي أهاز أبز عامتي زي كبكبل كم زخل يومتهم
زينا نمززام أرستان دقم نلعلي حد ورحي زقاصله سبورتاوي وددرات እዚ ምክትታል ሰሜን ምዕራብ ዶባት ተማሊ ብውዕውዕ መንፈስ ተዛዚሞም ማሕበር ኤርትሮ ጀርመን በምክንያት ቅንያት ሓድሽ ዓመትን በዓል ልደትን ምርኢት ባዛር ወዲቦም أبز واقاش باركا مهرت حرشا بعينة المتن النمعباي ستتكبر مدباتن قسقاسون تقمجيموم عب ديمقراطية ريبابليك كونغو بزكايز اللقجت عب وشتكل تسامنتات اللي علي فرق مليون تمازابيلوم تشاينا مس سعودي عرب زلوا كل ميديا وزمدناتات مسفح كم تسرح حفليتام موروكو زوغ عبر تعزنا بزس عبا حدا على سبعون واتاون كسرتا توريدو حفشاونا يسعى زينا أبزي فتسم بروح معلتي